ሃገር ንቐውም ሓለዋ ኣብ ቅድመ ግንባር። ዋልታ ሃገር ናይ ደገን ናይ ውሽጥን ተጻይ ንከላኸል። ንሰላም ንዋደቕ። ንሓርነት። ጎባልል ዘድነነ ብቕዓት። ታሪኽ ከም ዝምስክሮ፣ ካልእ ፈተነ ብዓወት ዝሰግሮ ብገዛእ ብቕዓት እዩ። ዓኑድ ውዳበ ዕጥቂ ይህነጽ። ዕጥቂ መሰልካን ንረብሓታትካን እትከላኸለሉ ወሳኒ ረቋሒ ናይ ብቕዓት ኮይኑ፣ ንሓይሊ ምክልኻል ዝገልጽ እዩ። ብዙሕ ግዜ መሰረት ዓወት ፍትሓዊ ዓላማ እዩ ተባሂሉ ይዝረብ እዩ። ርግጽ እዩ፣ ፍትሓዊ ዓላማ ኣገዳሲ ረቋሒ ክኸውን ይኽእል እዩ። የግዳስ፣ ኣብዚ ደንደንትን ገበትን ዝዕንድሩሉ ዓለም፣ ፍትሒ ዝሓዘ እውን ብድኽመቱ ክሰዓር ይኽእል እዩ። ኣብ መፋርቕ ዝሓለፈ ዘመን ህዝቢ ኤርትራ ንረብሓ ርእሰ ሓያላን ተባሂሉ መሰሉ ክጉዕጸጽ እንከሎ፣ ነቲ ውዲት ዝርዳእ ፖለቲካዊ ንቕሓት ስለ ዝጎደሎ ኣይኮነን። መሰሉ ዘኽብረሉ ውዳበን ዕጥቅን ግን ኣይነበሮን። እንተኾነ፣ ኣብ ነዊሕ መስርሕ ቃልሲ ነቲ ዝጎደሎ ብቕዓት ኮስኲሱ፣ ገዚፍ ደገፍ ርእሰ ሓያላን ንዝሰነቑ ተኸታተልቲ ስርዓታት ኢትዮጵያ ብውሕሉል ወተሃደራዊ ስትራተጂን ስልትን ስዒሩ፣ ጎባልል ኣድኒኑ፣ ብኣንጸባራቒ ዓወት ኣኽሊል ናጽነቱ ደፊኡ። ተረካቢ ሕድሪ እውን ነዚ ብቕዓት እዚ ወሪሱ፣ ድሕሪ ናጽነት ብዘጋጠሞ ቅሩዕ ወራር፣ ጽዑቕ ሽርሕታት፣ ኣደንቋሪ ዘመተ ምስይጣንን ታህዲዳትን ከይተሰናበደ፣ ምእንቲ ልዕልና ሕግን ፍትሕን ጸኒዑ ብምቋም፣ ሰላሙን ርግኣቱን ብዘተኣማምን መገዲ ከውሕስ በቒዑ ኣሎ። ሎሚ ብመንጽር ከባቢናን ዓለምናን ሃገርና ዘለዋ ርግኣት ብዙሓት ተመንዮም ክረኽብዎ ዘይክእሉ ጸጋ እዩ። እዚ ክንብል ከለና ፍጹም ስግኣት የብልናን ማለት ኣይኮነን። ስግኣት መናብርቲ ኩሎም ህዝብታትን ሃገራትን እዮም። ሰላም እየ ዘለኹ ኢሉ ብዘይ ድፋዕ ዝሓድር የዋህ የለን። ክንዲ ዝኾነ ሓያል ውዳበ፣ ልዑል ሞያዊ ብቕዓትን ብሉጽ ዕጥቅን ዝውንን ሃገራዊ ሰራዊትን ትካላት ጸጥታን ምድልዳል፣ ንቑሕ ሱታፌ ዜጋታት ኣብዚ መዳይ እዚ ምዕዛዝ ወትሩ ብቐዳምነት ዝስራዕ ዕማም እዩ። ከመይሲ፣ ብብቕዓትካ እምበር ብድንጋጸ መሰልካን ረብሓታትካን ዝሕልወልካ ዓለማዊ ሕጊ ከም ዘየለ ኣብ ዝተፈላለየ ከባቢታት ዓለምና እንዕዘቦ ዘለና ኩነት ዝምስክሮ እዩ። ሰላም፣ ከመይ ትኾኑ? ኣብ ውሽጥን ወጻእን ኮይንኩም ንትሕዝቶታት መደብ ዋልታ ክትከታተሉ ተዳሊኹም ዘለኹም ክቡራት ተዓዘብትና፣ ትሕዝቶታት መደብና ጀሚሩ ክሳብ ዝዛዝም ምሳና ሓቢርኩም ክትከታተሉ ብኽብሪ እናዓደምና፣ ንሎሚ ዘዳለናዮም ትሕዝቶታት ከነላልየኩም። ዋልታ፣ ዋልታ ህዝብን መንግስትን። ፈለማ ሰሪዕናዮ ዘለና ትሕዝቶ፣ ሓንቲ ካብተን ኣብ እዚ ማእከል ዝርከባ ክፍለ ሰራዊታት፣ ክፍለ ሰራዊት 63፣ ኣብ ኣፍደዩ ንኡስ ዞባ ሰረጀቓ፣ ኣብ ደቀምሓረ ደምበዛን ንዝሃንጽዎን ዘለዉ ዲጋታትን ኣብ ዝተፈላለዩ ቦታታት ዝሰላሰሉ ዘለዉ ናይ ልምዓት መደባትን ዝድህስስ ክኸውን እዩ። ሰናይ ምክትታል። ወሰናስን መሬቱ ካብ ተጻባእቲ ንምድሓን ፊት ንፊት ገጢሙ ጽንዓቱ ዘመስከረ ጅግና ሰራዊት ሓይልታት ምክልኻል ኤርትራ፣ ሃገሩ ውሒሱ ኣብ ሃዋህው መድረኽ ሰላምን ዘተኣማምን ቅሳነትን ይርከብ። ኣርኣያ ኣሃዱና ክፍለ ሰራዊት 63 ንበሃል። ሓንቲ ካብተን ክፍለ ሰራዊታት ናይ መንግስቲ ኤርትራ ሓንቲ ክፍለ ሰራዊት እያ ማለት እዩ። ኣሃዱና ከም ኣቃውማ ከም ኩለን ኣሃዱታት ምሉእ ቅርጺ ኣለዎ። ግቡእ ኣቃውማ ዝሓዘ እዩ። ካልእ እቲ ናቱ ንጥፈታት ኣብቲ ወታደራዊ ጥራይ ዘይኮነስ ኣብቲ ናይ ልምዓት መደባት እውን ዝሳተፍ እዩ። ዝተዋህቦ መደባት ሓደ ካብኡ እዚ ሕጂ መፂእናዮ ዘለና ዲጋ ካብኡ እዩ። እቲ ተሰርሓሉ፣ ተጀመረሉ፣ ተወድኣሉ ብዝለኩም ተፃሒፉ ኣሎ፣ ምእንቲ ነብሱ ዘረባ የድልዮን እዩ። ግን እዚ ዲጋ እዚ ሓደ ካብቲ ዝሰራሕናዮ 15 ሜትሮን ፈረቓን ቁመት ኣለዎ። ኣብ ውሽጢ ክልተ ወርሒ ከዓ ዝተወደአ ዲጋ እዩ። ብቕልጣፊ እዩ፣ ዳርጋ ፅቡቕ ንጥፈት ዝኸደ ዲጋ እዩ። መጀመርታ እቲ ኣወዳድባ ናይቲ ዲጋ ክትምስረት ከላ፣ ካብ ታሕቲ ክትምስረት ከላ ዝወሓደ ዓቕሚ ሰብ ጌርና ኢና በጊስናዮ። ምኽንያቱ ነታ ስራሕ ብውሑዳት ሰባት ክትዕመም ኣለዋ ስለ ዝተባህለ፣ ነቲ ኣጀማምራ ካልእ ሰባት ኣብ ካልእ ስራሕ እንዳተዋፈሩ ከለዉ ብዝወሓደ ዓቕሚ ሰብ እዩ ተበጊሱ። ሓንቲ ብርጌድ ወይ ከዓ ሳልሳይ ብርጌድ ተባሂላ ጀሚራቶ ነይራ ነቲ ስራሕ። ኣወዳድባኣን ቅልጣፊኣን ግን ንሳ ኣብ ሓደ ደረጃ ከተብጽሖ ግዜ ኣይወሰደላን። ኩዒታቶ ኣብ መሰረት ምስ በጽሐት ጉልበት ከም ዝኽብለካ ጸኒሐ ቅድም ኢለ ክቕልጥፍ ስለ ዘለዎ ከዓ እቲ ካልእ ኣሃዱ ተወሲኽዎ። እቲ ኣወዳድባ ሕጂ እምኒ ዘምጽእ፣ ዝስከም፣ ዝነድቕ፣ ዘብዕጥ፣ ዘቀባብል ኩሉ እናበለ በብደረጅኡ ነናብ ዝጥዕም ኣወዳድባ እዩ ተወዲቡ ነይሩ እቲ ስራሕ ማለት እዩ። ስለዚ ብመንጽርቲ ዝተወደበ ናይቲ ስራሕ ከዓ እቲ ቅልጣፈ ንዕኡ ክዓሞ ክኢሉ። 30 መዓልቲ እምኒ ምስ ሰበርና፣ ኩሉ ምስ ቀረብናዮ ኣብዚ ምትረኩብ ገርና፣ ካብ ዕለት 30 ወርሒ 11 ከዓኒ ክሳብ ዕለት 5 ወርሒ 12 2023 እዛ ዲጋ ተወዲኣ። እቲ ስራሕ ብጣዕሚ ከቢድ እዩ ነይሩ። ክብደቱ ከዓ ብጉልበት ስለ ዝኾነ ኩሉ ዋሕዲ ሓገዝ ማሽነሪ ስለ ዝነበረ ካልእ ከቢድ እዩ ክትብሎ ከዓኒ ከቢድ ኢልካ ምቁራፅ ዘይኮነ ከዓ ከቢድ ብከቢድ ባዕልኻ ብሓይልኻ ከተቃልሎ ስለ ትኽእል ብኸምኡ ከዓ ኣብዚ ዓወት እዚ በፂሑ ድሮ እውን እንሆለ ማይ መሊኡ ንርእዮ ኣለና። ሃገር ካብ ተጻባእቲ ክከላኸል ድሕሪ ምጽናሕ፣ ሕጂ እውን ከይተዛነየ ሃንቀውታን ባህግን ህዝቡ ክውን ንምግባር ዝኣተዎ መብጽዓ ንምፍጻም እጅግኡ ሰብሲቡ ንልምዓትን ህንጸትን ሃገሩ ብወንን ኒሕን ተበጊስሉ ናብ ዘሎ እዋን፣ ብጎደና ምዕባለ ንቕድሚት እትሕንበብ ሓዳስ ኤርትራ ብግብሪ ንምርኣይ ኣብ ኩሉ ኩርናዓት ናይዛ ሃገር ዲጋታት ክሃንጽ፣ ፍግረ መሬት ክዕቅብ፣ ዛላታት ክዛልን ውሕስነት መጻኢ ዝኾኑ ፈልስታት ክተክልን ህዝቢ ዝግልገለሎም ትካላት ጥዕናን ቤት ትምህርታትን ክሃንጽ ብትግሃት ተዋፊሩ ይርከብ። ሕጂ እታ ስራሕ ትበሃል ኣብ 63 መዓልቲ እያ ተወዲኣ። እታ ከባድ ስራሕ ትበሃል። ካብኡ ስቕ ኢልካ እዚ ናይ ምጽፋፍ ገለገለ ገለገለ እንተበልና እታ ሽም ኣይኮነን። እታ ሓፈሻዊ ግን ኣብ 63 መዓልቲ ብኣጋጣሚ ከዓ ምስቲ 63 ሃዱና ኣብ 63 መወዳእታ ብኸመይ ናይ ዕድል ማለት እዩ። ብሓፈሻ እቲ ኣወዳድባ ናይቲ ኣሃዱ ከከም ዝጥዕም በብሽፍቲ ኣብ ዝሓፀረ ግዜን ጉልበት ንምቁጣብ ተባሂሉ እዩ ኣከፋፍላ ወይ ከዓ ኣመዳድባ ተገይሩሉ። ብሓፈሻ ከምቲ ዝሓሰብናዮ ከምቲ ንቕልጣፈ ኢልና ዝወደብናዮ ውዳበ ከዓ ኣብ ሓፂር ግዜ እዩ ተወዲኡ። እቲ ውዳበኡ ኣዝዩ ፅፉፍ እዩ ነይሩ ማለት እዩ። ነዳቓይ የብልናን፣ ሚነዋሎ የብልናን፣ ፈረካስ የብልናን፣ ገለ ዝበሃል ጀረካና እንዳቐደድና ኢና ሰሪሕና ነዚ። ማሽን ሓንቲ ነይራ ናይ መብዓት፣ ከመይ ጌርካ ተኾልሳ፣ በዚ ቱቦ ነይሩ ነዊሕ፣ ናብታ ማሽን ትመጽእ ከም ዘሎ ዓቢ ቱቦ ኣምጺኡ ማርቶብ ኣብኣ ከላ፣ ብኡ ነቲ ሕጻ ብባዴላ እንዳሸረር እንዳለ ይኸይድ ነይሩ ማለት እዩ። ሕጂ ክሰርሕ እንድሕር ኢልካ፣ ነገር ብዙሕ ኣነ ዘድሊ ይመስለኒ። ተበግሶ እንድሕር ኣልዩስ ዋላ ሓንቲ ጸገም የብልን። ክሰርሕ ዝኽእል ሰራዊት እዩ። ምናልባት እቲ ስራሕ ምስቲ ዘሎ ብሓይሊ ሰብ ስለ ዝኾነስ ከቢድ እዩ። እማን ካብዚ ልዕሊ እዚ ደንደስ እዚ፣ በዚ እንደገና ካብዚ ሩባ ትሕቴና ዘሎ ቀላሚጦሳት ካብኡ ብሓይሊ ሰብ ጥራይ እዩ። ሓገዝ ናይ ዝኾነ ነገር ኣይነበረን። ትሰብር፣ እንደገና ትነድቕ። ሓንቲ ግዜ ኸኣ እዛ ትመጽእ ነይራ እዛ ናይ ምስባር ማሽን፣ ቁሩብ ትሰርሕ፣ ጠጠው ትብል፣ ብሓይሊ ሰብ እዩ ዝስበር። ብሓይሊ ሰብ ከኣ ኣድካሚ እዩ ነይሩ። ኣድካሚ ኮይኑ ግን ማለት ከድክማና ግን ኣይከኣለን፣ ዋላ እዛ ከቢድ እምበር ብዓቕሊ ብተወፋይነት ሰሪሑ እቲ ሰራዊት እውን፣ እቲ ቁጽሪ እውን ኣኻሊ ኣይነበረን። ክገብር እየ ስለ ዝበለ ግን እቲ ሰራዊት ብኒሕን ሓቦን ብግቡእ ሰሪሑ እዩ። ኣብቲ ጸኒሕካ ነዚ ክትሃንጽ ከለኻ፣ ኣብቲ ጸኒሕካ ነዚ ፍረ እዚ ከተፍሪ ከለኻ ንመን ወጺእካ ኣለኻ? ኣብቲ ወጺእካ ዘለኻ ንመን ኢኻ? ኣብዚ ዘለኻ ኸኣ ንመን? ሕጂ ንስኻ እዋ ከምዚ ኣፍሪኻ ሰሪሕካ ክትርኢ ከለኻ ብጣዕሚ፣ ብጣዕሚ፣ ብጣዕሚ ደስ ዝብለካ። በብዝኸድካያ ዲጋን ታሽምን ይኸውን ኣሎ። ጽቡቕ ማይና እንድሕር ዓቂብና፣ ሓመድና እንድሕር ዓቂብና፣ ጽባሕ ሃገርና እንታይ እያ ክትከውን ዝብል ኣርእስቲ ትሕዝ። እዚ ሓደ ካብቲ ንጥፈታትና እዩ። እዚ ዲጋታት ንሳተፍ፣ ሓደ ደቀምሓረ ዝተሰርሐ ኣሎ፣ ደቀምሓረ ድንበዛን፣ ሓደ እዚ፣ ካልእ እውን ናይ ህንጻ መደባት ኣብ ማይ ተመናይ ገዛውቲ መንበሪ ናይ ጉምሩክ ምስራሕ እዩ። እሱ እውን ናብ ምውዳእ ገጹ ኸይድ ኣሎ። ካልእ ሓፈሻዊ ንጥፈታት ናይ ወታደራዊ ስልጠና፣ ታዕሊም፣ ከምኡ እውን ገለገለ ፈተነታት ናይ ኮምፒውተር ስልጠና ኣብ ምሃብ ንርከብ። ኣብዞም ንጥፈታት እዚኣቶም ኢና ንኸይድ ዘለና። እዞም ብወታደራዊ ዲስፕሊን ዝተሃንጹን ዝተኾስኮሱን ኣባላት ክፍለ ሰራዊት 63፣ ዋላ እኳ ኣብ ዝተፈላለየ ዕድመ ዝርከቡ እንተኾኑ፣ ብሓደ መንፈስን ሓድነትን ብምውህሃድ፣ ኩሉ ቀዳምነቶም ሃገር ንምህናጽ ብዝብል ቅኒት ጸኒዖም፣ ዕዉት ዕማም ክፍጽሙ ዘኽኣሎም ሓያል ጻዕርን ዓቕልን ዝፈሰሶ ግብራዊ ስርሖም ይምስክረሎም። ስለዚ ምስዚ እግሪ እግሩ ኸኣኒ ኣብ ኣፍደዩ ኣብ መስፍንጦ 3,000 ፈልሲ ተኺልና ኢና። እንደገና ኣብ ዓዲ ጅር ከኣኒ 20,000 ፈልሲ ቀላሚጦስን ሰራውን ተኺልና። ሕጂ ኣብቲ መጠረሻ ናይ ንኻትሎ ኣብዚ ናይ ዓዲ ጅን ናይ ሰለስተ ዕልቲ ቅድም መምስ ተኸልና ማይ ሃርመና ነይሩ። ኣብ መጠረሻ እቲ ናይ ዓዲ ጅን ክልተ ዕልቲ ተኸልና ማይ ደው ኢላ። እምባ፣ ንሕና እታ ከምዚ ጌርና እታ እሞ ሕጂ ክሓርር ተኽልና እወ፣ ተኺልና ኣለና ጸብጻብ ናብ መንግስቲ ሓስበ ከነቕርብ እወ፣ ክጸድቃሉ እውን ዝብል ኒሕ ብጀሪካናት ብሉ ሰለስተ ክፍለ ሰራዊት ወሲዱ ኣብዚ ካብኡ ማይ ረኺብና፣ ካብ ናይ ሓየሎ ማይ ጌርና ተኽሊ ኣሲናዮ። ብሓፈሻ ክንሪኦ ከለና ግን ናብቲ ልምዓት ምንፋርና ሓደ ዕግበት ኣሎ። ካልኣይ ብዓይንኻ እውን ስለ ትሪኦ ዕጉባት ኢና ማለት እዩ። ኣጠቓላሊ ዲጋ ናይ ምስራሕ ጥራሕ ዘይኮነ፣ እቲ ምግራብ ናይ ገረብ ነይሩ፣ ምጽጋን ጽርግያታት ነይሩ፣ ምስራሕ ገዛውቲ ነይሩ እዩ። ኣብዚ ኩሉ ንጥፈታት ክዋፈር ከሎ ተኣዱ ሕጂ ዕግበት ነይርዎ፣ ቅልጣፈ ነይርዎ፣ ብዓይኑ ይሪኦ ስለ ዘሎ ኸኣ ንቐጻሊ ከምኡ ዓይነት ስራሕ ንኽሰርሕ እውን ተበግሶ ይገብር እቲ ኣሃዱ ማለት እዩ። እዚ ናይዚ ጥቕሚ እቲ ማይ ኣብ ላዕሊ ዝነዝሕ ዝነበረ፣ ኣብዚ ከኣኒ ኣርጊእና ወይ ድማ ብቸክዳም ሰሪሕኻ ነዚ ታሕተዋይ ዘሎ ዓድታት ጀራጅን የማን ጸጋም ንምልማዕ እቲ ዕላማ። እቲ ህዝቢ ከኣኒ ናይ ማይ ክስታይ ስለ ዘለዎ፣ ማዩ ጀራጅኑ ዋላ ጥሪቱ ዋላ ንሰብ መስተይ ተባሂሉ ዝተሰርሐ ማይ እዩ ማለት እዩ። ኣብዚ ታሕተዋይ ከኣኒ ንእሽተይ ቸክዳም ከኣ ኣሎ ማለት እዩ። ብኸምዚ ጌርካ እቲ ማይ ንኸይከይድ እንዳዝሓለ እንዳዝሓለ ከኣኒ ኣብ ትሕቲ ዲጋ ዘሎ ዓድታት ተጠቃሚ ናይዚ ዲጋ እዩ። ዕላማ ናይዚ እንታይ እዩ? ትሕተ ባይታዊ ናይ ማይ ትሕዝቶ ናይቲ ከባቢ ምህብታም እዩ። ድሮ ብየማን ጸጋም በቲ ካውሕ ዝወጽእ ትርእይዎ ኣለኹም ፈልፊሉ፣ በዚ እውን ርሕቕ ኢሉ ካብቲ ዲጋ ፍልፍል ኣሎ። እዚ ትሕቲኡ ዘሎ ዛራ ኮይኑ፣ እቲ ህዝቢ ካብኡ ንከባቢ ዘሎ ግራውቲ ምልማዕ እዩ። ስለዚ ቀዳማይ ዕላምኡ ምልማዕ ናይ ትሕተ ባይታዊ ማይ ምህብታም እዩ። ብኡ ጌርካ ኸኣ ነቲ ብትሕተ ባይታዊ ማይ ዝሓለፈ ብታሕቲ ዝወጸ ማይ ናብ ከባቢ እናተጠቐምካ ምልማዕ እዩ። ነዚ ሓያል ወፍሪ ህንጸት ዲጋታት ከባቢ ደቀምሓረን ኣፍደዩን ዕዉት ንምዃን ዝቐለሱ፣ እቶም ካብ ብረታዊ ቃልሲ ጀሚሮም ክሳብ ሎም ዘይጽንቀቕ ኒሕ ዝዓጠቑ መራሕቲ ኲናትን ሰራሕቲ ቅያን ጀጋኑ፣ ሕጂ እውን ማዕረ ማዕረቶም ወረስቶም ዝኾኑ መንእሰያት ዋርሳይ ይከኣሎ ክሳተፉን ሞራል ከስንቑን እዮም ተራእዮም። እዚ ዓቢ ደገፍ ናይዞም መራሕትን ኣለይቲ ናይቲ ስራሕን ድማ ንዘጋጥሞም ንኣሽቱ ብድሆታት ነቶም ኣባላት ክፍለ ሰራዊት ክምክትዎ ኣኽኢልዎም እዩ። ጽቡቕ ተበኪሩ እዩ ሰራዊትና። ስለዚ ንሕና በቲኦም ነዳቆ ናይ ቀደምና ብኦም ጌርና ኢና ተበጊስና። ሕጂ ኣብቲ ምትካል ዝበሃል ኣለካ፣ እቲ ናይ እማን ኣብ ኣተኻኽላ መጀመርታ ውሑዳት እዮም ነይሮም፣ ድሓር ግን ኩሉ ኢዱ ጥርዩ። እንደገና ኣብቲ ናይ ስተነኮ ዝበሃል ምህራም ከኣኒ፣ ኣብቲ ናይ ስተነኮ እውን ኩሉ ኢዱ ኣውፅኡ እዩ ሰራዊትና። ሕጂ ካብኦም ሓደ ሓደ መንደቕ እውን ዝፈተኑ ነይሮም። እቲ ናይ ምትካል ዝበሃል ግን ብውሑድ ጀመርናዮ። ብሙሉእ ሰራዊት ጥራይ ሚነዋለ ይደሊ እምበሪ፣ ብሙሉእ ናይ ምትካል ሰዓት ተምሂርዎ። ብውሑዳት ጀሚርና ኩሉ ከም ዝመሃር ጌርና ኢና። ሕጂ ዲጋ ንክትሰርሕ ሕጂ ብዛዕባ ናይ ምትካል ነዳቓይ ጌርካሎም ናይ ምትካል ነገር ጸገም ዝበሃል እዮም ሰራዊትና። ሞያውያን ኣለና ካብ ንኡስ ዞባ ዓተከሌዛን ኢንጂነር ናይ ግን ናይ ብሓቂ ኩሉ እቲ ዓቕሚ እቶም ሞያውያን ዝበሃሉ ዋላ እኳ ኢንጂነር እንተሃለወ እቶም ናህና ግን ኣዝዮም ተመኪሮም ስለ ዝጸንሑ ንኩሉ ዓሚሞሞ እዮም። ንኩሉ ዓሚሞሞ። ናይ ብሓቂ እዚ ከውሒ እዩ። ኩሉ ነገር እዚ ክነቅዕ ክእል እናተባሃለ በፍራዛን ብባዴላን ከምዚ ግበር እናተባሃለ ንሞያዊ ከይተጸበና ባዕልና እቲ ኣሎ ዝበሃል ሸጉሽጉና ንውሽጢ ከም ዝኣቱ እቲ መንደቕ ከም መናጀራት እቲ ኣሃዱ ተመኪሩ እዩ። ብዙሕ ነገር ዲጋ ይኹን፣ ብዙሕ ነገር ልምዓት ይኹን፣ ብዙሕ ነገር ዛላታት ይኹን ኣብ ስራሕ ናይቲ መንግስቲ ክዋፈር ስለ ዝጸንሐ ተመኪሩ እዩ። ናይ ብሓቂ ምኩር ኣሃዱ እዩ ማለት እዩ። እዎ፣ ካብዚ ሕጂ ብመጀመርታ ብጀካ ብረት ገለ ሓንቲ ይፈልጥን እየ ነይረ። ኣብዚ ቦታ ክንመጽእ ከለና ግን ከይልና ኢና ነዛ ዲጋ፣ እቲ ክፍለ ሰራዊት ዲጋ ክሰርሕ ጸኒሑ በብሰዓቱ፣ ግን ነዳቆ ኣለዉ ተባሂሎም ብነዳቆ እዚ ግን ባዕልና እንዳ ኣብ ነዳቆ ጸሪና እንተበልኩኻስ ምግናን ኣይኮነን። ጸባ ዝሃበ ናይ ስእኒ ማይ ጨባ ከም ዝበሃል፣ እዘን ዲጋታት ዝተሃንጸለን ዓድታት ብረሃጽ ደቀን ተጠቀምቲ ናይዚ ጽሩይ ማይ ክኾናን ጥሪት እቲ ከባቢ እውን ክዕንገላን ክትርኢ ባህታ ይፈጥረልካ። እዚ ናይዚ ጥቕሚ እቲ ማይ ኣብ ላዕሊ ዝነዝሕ ዝነበረ ኣብዚ ከኣኒ ኣርጊእና ወይ ድማ ብቸክዳም ሰሪሕኻ ነዚ ታሕተዋይ ዘሎ ዓድታት ጀራጅን የማን ጸጋም ንምልማዕ እቲ ዕላማ። ህዝቢ ከኣኒ ናይ ማይ ክስታይ ስለ ዘለዎ ማዩ ጀራጅኑ ዋላ ጥሪቱ ዋላ ንሰብ መስተይ ተባሂሉ ዝተሰርሐ ማይ እዩ ማለት እዩ። ኣብዚ ታሕተዋይ ከኣኒ ንእሽተይ ቸክዳም ከኣ ኣሎ ማለት እዩ። ብኸምዚ ጌርካ እቲ ማይ ንኸይከይድ እንዳዝሓለ እንዳዝሓለ ከኣኒ ኣብ ትሕቲ ዲጋ ዘሎ ዓድታት ተጠቃሚ ናይዚ ዲጋ እዩ። ህዝቢ ኤርትራ ኩሉ እኳ እንተዘይበልና እዚ ንኡስ ዞባ እዚ ተጠቃሚ ማለት እዩ። ምኽንያቱ እዚ ማይ እዚ፣ እዚ መሬት እዚ ስለ ዝሃብተመ ስጋብ ታሕቲ እንጉላ ክትወርድ ኩላ ማይ ኣላታ ሕጂ። ምኽንያቱ ኣብዚ ተዓጊቱ ስለ ዘሎ ሃብቲሙ ኣሎ እቲ መሬት። ካብዚ ስዒባ ትቐርብ ትሕዝቶና፣ ኣብ ልዕሊ ክልተ ሓይልታት ናይ ክፍለ ሰራዊት 17 ዘጋጠመ ሃንደበታዊ መጥቃዕቲ፣ ብዕለት 29 ወርሒ 11 2011 ዓመተ ምህረት ዝድህስስ ትሕዝቶ እዩ ክኸውን። ናብኣ ከብለኩም። ካልኣይቲ ሓይሊ በይና ነበረት፣ ብኸምዚኣ ነበረት፣ ኣብኣን ኣብ መንጎ ቀዳማይ ሓይሊ ከዓ ዓጽዮ ነይሩ። መጋቢት ተሓጋገዚት ነይራ ኣብቲ ሓይሊ። እንድዒ ማዕረ ክንደይ እያ ጭካነ ዘለዋ እታ ሰብ እቲኣ። ብጣዕሚ ከቢድ እዩ ነይሩ፣ ምኽንያቱ ምስ ኩሉ ዶሽካታት ኣሲሩ ነይሩ፣ ዋላ እዞም ኣሃዱታትና ዝመሃሩ ዝነበሩ ናባና ቀለቤቱ ዘይተፈትሐ ጸላኢ ይድርበ ነይሩ። ኣነ ምስ ሃረምኮ ድማ ክልተ ቦምባ እያ ተደርብየን ሽዑ። ንዕኡ እስቲ ድምፂ ሰማዕ ኣለኹ ኢሉ ከተስእ ሰብ እንዳተስአ ከሎ እያ እቲኣ ቦምባ ትጅመር ማለት እዩ። ንሓቀኛ ውዕሎ ሓይልታት ምክልኻል ኤርትራ ከተዘንቱ ኣብ ትፍትነሉ እዋን፣ ንቕያን ጅግንነትን ሰራዊት ኤርትራ ኣማኒ ክትረኽበሉ ዘለዎ ተኽእሎ ጸቢብ እዩ። ምኽንያቱ፣ ነፍሲ ወከፍ ውዕሎ ናይዚ ሰራዊት ናታ ፍሉይ ፍጻመ ሰኒዳ እያ ትሓልፍ። ገለ ኣብነት ንምጥቃስ፣ ኣብ ዝሓለፈ መደባትና ከም ዝረኣናዮ፣ ውዕሎ ክፍለ ሰራዊት 17 ኣብ ዓዲ ኹቱን ከባቢኡን ምዝካር ይከኣል። ከም መቐጸልታ ናቱ፣ ሕጂ እውን ኣብ ልዕሊ እዛ ክፍለ ሰራዊት ዘጋጠመ ተመሳሳሊ ሃንደበታዊ ወራር ክንድህስስ ክንፍትን ኢና። ሰናይ ምክትታል። 29 ሕዳር 2011፣ ኣሃዱታት ክፍለ ሰራዊት 17 ኣብ ጽዑቕ ፖለቲካዊ ትምህርቲ እየን ተጸሚደን ነይረን። ይኹን እምበር፣ ንሓለዋ ዝተረፉ ገለ ኣባላት ናይዘን ኣሃዱታት፣ ዋሕዲ ንዘስዓቦ ሃጓፋት ንምምላእ ኣብ ከቢድ ሓለዋ ኣብ ዝነበሩሉ እዋን፣ ንሃንደበታዊ መጥቃዕቲ ተቓልዑ። እዚ ኣብ ልዕሊ እተን ኣብ ከባቢ ጸሮና፣ እግሪ መኸል፣ ካብ ታባ ሃዋርያት ንሸነኽ ምብራቕ፣ ማለት ኣብ ከባቢ እንዳ ሓጂ፣ መኾምብያን ምስጋር ጓሶትን ዓሪደን ዘጋጠመ መጥቃዕቲ፣ ሎሚ ድሕሪ 13 ዓመታት ብኸምዚ ዝስዕብ ዝኽሮም የካፍሉ። እቲ ኣሃዱ ክፍለ ሰራዊት ብሓፈሽኡ ኣብ ጽዑቕ ፖለቲካዊ ትምህርቲ እዩ ተጸሚዱ ነይሩ። ስለዚ እተን ኣሃዱታት ኩለን ወጺኣን ስለ ዝነበራ፣ እተን ሓይሊታትና ዝሕዛ ዝነበራ ናይ ኩለን በጠሎኒታት ብሓንቲ በጠሎን ከም ትሽፈን ተገይሩ ነይሩ ማለት እዩ። እዚ ቦታ እዚ ምናልባት እታ ዕድል ሽዓ መዓልቲ ደኣ ናታ ኮይና እዛ በጠሎን እዚኣ፣ እዛ በጠሎን ክልተ ጸኒሓ፣ እዛ ሓይሊ እዚኣ ጸኒሓ እምበር፣ እዛ በጠሎን እዚኣ ቀቅድመይ ኣብ ትምህርቲ ፖለቲካ ኣትያ፣ ኣነ እየ ሒዘዮ ነይረ እቲ ቦታ። እቲ ናይ ሳልሳይ ሓይሊ፣ ካልኣይ ሓይሊ ናይ ሳልሳይ በጠሎኒ፣ እዚ ናይ ቀዳማይ ሓይሊ ዘጋጠመ ኸኣ፣ ኣነ ካልኣይ ሓይሊ ኮይነ ብሳልሳይ በጠሎኒ ኣነ እየ ሒዘዮ ነይረ። እንዳ ሃዋርያ ንሸነኽ ምብራቕ እዩ ዝርከብ። እቲ እንዳ ሃዋርያ ዝበሃል ኣዝዩ በሪኽ ቦታ እዩ። ኣብ ትሕቲ ናይ እንዳ ሃዋርያ ዝነበራ ኮሌጅ ከኣኒ ኢና ንቕመጥ ነርና ማለት እዩ። ሓደሽና ነርና ሽዑ 9 ወጋሕታ እየን መጸና ናብኡ። ርብዒ ጎደል ን5 ገለ ከባቢ መጽአን ብቕድሚትን ብድሕሪትን እየን ዓጊተናና ኣትየን ሽዑ ማለት እዩ። ኣጆኻ ኣጆኻ እቲ ብድሕርና ዝነበሩ ትግርኛ እዮም ዝዛረቡ። እቶም ብቕድሚት ዝነበሩ ግን ዘረኦም ኣይስማዕን እዩ። ኣምሓሩ እዮም። ቀጥታ ብቕድሚትን ብድሕሪትን ምስ ኣተዋና፣ ሕና ቀጥታ ኣብኡ ኮንና ደይብና፣ ገጽና ኢና መሊስና ናብቶም ብድሕርና ዝነበሩ ማለት እዩ። እታ እንዳ ሓጂ እቶም ሳልሳ ሓይሊ ዝነበርዋ ምስ ጋርጋሶት ከ እቲ ቀዳማይ ሓይሊ ዝነበረቶ። ኣነ ከ መኮምብያ ኣብታ ካልኣይቲ ሓይሊ ነይረ ማለት እዩ። ሕጂ ልክዕ ሰዓት 5:30 ወጋሕታ ጀሚሮም ነታ እንዳ ሓጂ ወይ እታ ሳልሳይቲ ሓይሊ። ኣብኣ ይጀምሮ ከሎ ኣነ ንገዛ ርእሲ ዋርድያ ናይ መጠረሽታ ስለ ዝነበርኩ፣ ልክዕ ከምዚ ናይ ታዕሊም፣ ታዕሊም እዩ፣ ብታዕሊም ከማን ወሲደ ሕጂ ኣነ ንገዛ ርእሰይ። ስለምንታይ ንፖለቲካዊ ወፂኣን ነይረን ኣሃዱታት ወይ በጠሎኒታት ኣብቲ እግሪ ናይ ሃዋርያት ኣብኡ ይምሃራ ነይረን። ሕጂ ኣነ ከምቲ ኣነ ዝሓሰብኩ ታዕሊም መሲልኒ፣ ንሰን ግን፣ ንሰን ያጠቃ ከም ዝነበራ ዳሕራይ ተረዲእኒ ወይ ተመጥቃዕቲ ምዃና። ተኽሲ ጀሚራ ኣላ ይብለኒ እቲ ዋርድያ፣ ኣነ ከኣ ባዕለይ ብድድ ይብል። እዚ እሞ ታዕሊም እዩ ይብለኒ። ታዕሊም ኣይኮነ፣ እዚ ህጁም እዩ። ታዕሊም ከምዚ ዓይነት የለን። እዞም እንደ ክልተ እውን ዘለዉ ይብሉ። ሕጂ ብዝኾነ እቲ ታዕሊም፣ እቲ ተኽሲ ምስ ጀመረ፣ ንሕና ኩላትና ዕጥቅና ሒዝና ድፍዓና ንኣቱ። እንዳ ሃዋርያት ዝበሃል በሪኽ ቦታ እዩ። እሰን እየን ከኣ እቲ በሪኽ፣ እቲ ገዛእ ቦታ ተቖጻጺረንኦ። እቲ ገዛእ ቦታ ተቖጻጺረንኦ። ምኽንያቱ ቅድም እቲ ቆጻጸሮ ከላ ዕድል ረኺበን እየን። ዓቃብ ሰላም ስለ ዝነበረ እቲ ኣትዩ ዝነበረ ዓቃብ ሰላም ከሎ ወጽእ ከሎ እሰን እየን ሒዘንኦ። በዚ እየን ተበሊጸናልና ሒዘንኦ እየን ንሱ። ዝርግሐ ናትና እቲ ቦጠለኒ ክልተ ናህና ኣብኡ እዩ ተዘርጊሑ ነይሩ። ቀዳማይ ቦጠለኒ፣ ቀዳማይ ብርጌድ ብሸነኽ የማን፣ ንሕና ኸዓ ብሸነኽ ጸጋም ኢና ነርና ማለት እዩ። እቲ ክልተ ቦጠለኒ ናህና ከዓኒ ኣብ ከቢድ ናይ ፖለቲካዊ ትምህርቲ ተጸሚዱ ነይሩ። እዚ ካብዛ ምስ ጋርጋሻ ዝብላ ነበረ ቀዳማይቲ ሓይሊ ዝነበረታ ክሳብ መኾምብያ ክትከይድ ተሎንካ ልክዕ 1 ኪሎ ሜትርን ፈረቓን ክኸውን ርሕቀቱ። ርሕቀት። እታ ንጸጋም ሳልሳይ ሓይሊ ዝነበረታ ከኣ እዚኣ እንዳ ሓጂ ትበሃል ከኣ 1 ኪሎ ሜተር ይኸውን እዩ። ጫካ ኸኣ እዩ። ጫካ እዩ፣ ቆልዑ ኸኣ እዩ ነይሩ። ኣዝመራ እውን ነይርዎ እቲ ከባቢ ብምሉኡ፣ ማእከል ኣዝመራ እዩ ነይሩ። ዓፋፉንን መሸላን እዩ ከኣ እቲ ቀንዲ። ሕጂ ኣብዚ ግዜ እዚ፣ ንሕና ኣብቲ ኮጅ ዝነበርናሉ በሪኽ ስለ ዝነበረ፣ እንዳ ሃዋርያ ከኣ ንሰን ከኣ ሕየኖ ስለ ዝነበራ፣ ንኹሉ ነቲ ቦታ ንሕና ዝነበርናሉ ቦታ ንኽቆጻጸሮ ምሉእ ዓቕሚ ኣለወን ማለት እዩ። ሕጂ እቲ ቅርጺ መሬት ብጣዕሚ ሙት መሬት እዩ። ሕማቕ እዩ። መዓት ሽንጥሮታት፣ መዓት ምንሽም ኣሎ። ካብ ጋግ ናብ ጋግ ሓይሊ ናብ ሓይሊ ድማ ኣይትራኸብን እዩ። ምስታ ቀዳም ሓይሊ ሕጂ ናትና ግደፍ ሰብ ካሊእ ከዝኣቱ እዩ፣ ዋላ መኻይን ክኣቱ ዝኽእል መዓት ጋግ ኣሎ። ሕጂ ሙት መሬት ስለ ዝኾነ እቲ ቦታ ክትዋግኣሉ ጥዑም ኣይኮነን። ብዝኾነ ግን እቲ መዓስከር እቲ ሰራዊት ከም ዘየትፍሩ እዩ ሰርሒኡ። ጸላኢኻ በየን ኣትወካ ኣይትርእዮን ኢኻ። ድሓር ከኣ እንዳ ሃዋርያ ዝበሃል ከኣ ዝጣሻ ኢኻ፣ ከምዚ ናይ ቀደም ናይ ጋሽ ባርካ ከምኡ እዩ እቲ ሳዕሩ ከኣ። ኣግራብ ኣሎ፣ ሳዕሪ ኣሎ፣ በላዒኻ እውን ኣይትርእን ኢኻ። ዋላ ቀትሪ እውን ኣብ ምሳኻ ተጸጊዑ ዘሎ ጸላኢ ኣይትርእዮን ኢኻ። ኣሸጋሪ እዩ። ምስዚ ከኣ እንታይ ነይሩ? ምፍንታት ነይሩ። እዚ 1 ኪሎ ሜትር ፈረቓን ክብለካ ከሎ ኣብ መንጎ ክልተ ሓይሊ እዩ። ኣዝዩ ኣሸጋሪ ክብል ከለኹ ሕጂ ካብ እንዳ ሃዋርያ ንክትወርድ ከለኻ ናብቲ ንሕና ሳልሳይ ሓይሊ ዝነበርናሉ ቦታ ንክትወርድ ንሓደ ክፍለ ሰራዊት ምሉእ ክዕቅብ ዝኽእል ሽንጥሮታት ወይ ከኣ ጋግ ኣለዎም ማለት እዩ። እዚ ካብ ሃለወ ንጸላኢ ከኣ እቲ ሓደ ኣጽኒዑ ንክኸይድ፣ ንኸጽንዖ ነዊሕ ግዜ እውን ኣጽኒዕዎ እዩ። በታ ዝገበራ ነዊሕ ግዜ እዩ ኣጽኒዕዎ። ነዊሕ ግዜ ስለ ዘጽንዖ እዩ ስጉምቲ ዝቡ ከኣ ወሲድዎ። እቲ ሓንቲ ክገልጻ ዝኽእል ኣብዛ 1 ኪሎ ሜትር ፈረቓን ዝበሃል ዘሎ ቦታ ማእከላይ ቦታ ነይሩ። ክልቲኤን ሓይሊ እንታይ ይገብርኦ ነይረን? ብፍላይ እዛ ሓይሊ እታ ዝጸንሐትኒ ንዓይ ደይ ትሓድሮ ከላ እንታይ ትገብር? ንግሆ ወጋሕታ ብጸልማት ኮቦርታ ሒዛ ትኣቱ። ብቐትሪ ከኣ ትወጽእ። ከም ትሓድሮ መሲላ ትወጽእ። ልክዕ ኣነ ከኣ እሳ ተረኪበያ። እሳ ተረኪበያ ከኣ ኣነ ወጋሕታ ሓደ ሓሙሽተ ሰብ ይሰደላ፣ ኮቦርታኦም ሒዞም ከም እንዳሓደሩ ገርና ከኣ ንወጽእ። ጸላኢ ነዚኣ እንታይ እዩ ዝፈልጣ? ከም ንሓድራ እዩ ዝፈልጣ። ከም ንሓድራ ስለ ዝፈልጣ፣ እዛ መጥቃዕቲ ትግበረላ መዓልቲ ከኣ ቀዳመይቲ ንዓይ ቡምባ ደርብየላ። ብዕለት 29 ወርሒ 11፣ ሰዓት 4:45 ን5 ርብዒ ጎደል ማለት እዩ። እዩ ጸላኢ ናባና ዝመጽእ። ሓደ ኣባልና ኣብ ዘሎ ሕጂ መሓመድ መድፋዕጂ ብርየን ነይሩ፣ መጋባይ ነይሩ፣ ይትስእ። እንዳዓጠቐ ከሎ ንብግምና ኢሉ እናወፀ ከሎ እቲኣ ናይ 0 ሰዓት ትጅምር ማለት እዩ። ኣብኣ ከላ ኣርበጂ ናብኣ ትጅምር ማለት እዩ። ተኹሲ ምስ ጀመረ፣ እዘን ኣብ ትሕቲ ምሉእ ከበባ ጸላኢ ዝኣተዋ ክልተ ሓይልታት ዳግመ ውዳበ ንምግባር ቀንዲ መውዓሊኤን ገዲፈን እኳ እንተወጽኣ፣ ጸላኢ ቀዲሙ ነቒሑ ንኹሉ መራኸቢ መስመራት ስለ ዝዓጸዎ ግን፣ እታ እንኮ ኣማራጺ ናይ ዘለካ ምውጋእ ጥራይ እያ ዝነበረት። ሽዑ ንሕና ምልክት ስለ ዝነበርና፣ ልክዕ እቲ ተኹሲ ምስ ተተኮሰ ብድድ ኢና ተሲእና። ምስቲ ኣዛዚ ባዕለይ ተሲእያ፣ ተሲእናያ። ሽዑ ምስቲ ዝነበረና ታህዋኽ እንታይ እዮም ኮይኖም ኢልና ደሃይ ክንፈልጥ ስለ እንደሊ፣ ልክዕ መእዘዚ ቦታ ዘላትና ናብ መእዘዚ ቦታ ኢና ከይድና። ኣብዚ ግዜ እዚ ሕጂ ጫማ ናይ መን ይፈልጥ ኣብቲ ምሳና ዳቀሰ ነበረ፣ የማን ጸጋም ተለዋዊጡ ናብኡ እንዳጎየና ከይድና ማለት እዩ። ድሕሪ እቲ ኩነታት ሬድዮ ከፊትና ምስ ኣበልና፣ ልክዕ ምስ ናይ ቀዳማይ ሓይሊ ዝነበረ ኣዛዚ ሓይሊ ወደ ማረ፣ ተኸስተ ማረ ማለት እዩ፣ ምስኡ እራኸብ ኣነ። ምስኡ ምስ ተራኸብኩ፣ በቃ መጺአን ኣለዋ፣ ወፊረን ኣለዋ። ሕጂ ኣብዚ ግዜ እዚ ግን ዘይተኣደነ ሓበሬታታት ነመሓላልፍ ነርና ኢና። ምኽንያቱ ናይ ተጠንቀቕ ሓበሬታታት ማለት እዩ። ምኽንያቱ ጸላኢ በይኑ ወፍር ዝተጸንዐ ጉዳይ የለን። ግን ሓፈሻዊ ግን ከጥቅዕ ከም ምዃኑ ግን ቀጻሊ ሓበሬታት መጸና እዩ። ሰዓት 4ን ርብዒ፣ 5 ርብዒ ጎደል እታ ስርሒት ጀሚራ ማለት እዩ። ሽዓ ምስ ጀመረት ብኣርበጂ ጀሚሮም። እታ ኣርበጂ ኣነ መጋባይ ነይረ፣ ተሲ ምግብና ክትኸይድ ኢሎምኒ። ተሲአ ንብረተይ ኣጸፍ ከለኹ እታ ኣርበጂ ትጅምር። ገረብ ነይሩ ኣብቲ ጥቓይ፣ ነታ ገረብ ቆሪጹ እቲ ኣርበጂ ልክዕ ከምዚ ብመጋዝ ዝቆረጸ ኮይኑ ካብኣ ፋሕ ዝበለ ስኩጃታት ንዓይ ኣህሪመኒ ማለት እዩ። ኮነ ንሕና ዝኾነ ተኩሲ ትእዛዝ ከይመጽአኩም ኣይትተኩሱ፣ እንደ ኩልተ ኣሎ ተባሂሉ፣ ናይ እንደ ኩልተ ንከታተል ብወገንና፣ ወገንና እንደተኸታተልና ኣብ ተጠንቃቂ ንውዕል። ብሬድዮ ርክባት ስለ ዝካየድ ስለ ዝነበረ፣ ብዝኾነ ንሕና ነቲ ቦታ ቅርጺ መሬት ናቱ ከምቲ ዝገልጸዎ እዩ። ሓያል ቦታ ጋግ ነይርዎም። ዋሕዲ ከማን ናይ ሰብ ከጋጥም ይክእል ምስቲ ዝነበረ ተኩሲ። ንሕና የተጸበናሆም ብህይወት ኣለዉ ወይ ከኣ ነቲ ኣሃዱ ብድሕሪ ታሕቲ ብሎቲካ ይመሃር ስለ ዝነበረ ረዲኦሞም ወይ ከኣ እቲ ነገር ድሓር ምስ ተፈጸመ ኣብ ካልእ እንተ ነቲ ቦታና ከይነጥፍር ኣብቲ ቦታና ሙሉእ መዓልቲ ውዒልና። መፍለስ ኣለዎ፣ ኣዛብእ ከኣ ኣለዎ። ሕጂ ዋላ እቲ ዋርድያ እኳ ሰሚዕዎ እዩ ድምጺ፣ እቲኣ ቀጥቀጥ ቅድሚት እያ ቡምባ ምትኳሳ ሰሚዕዋ። ሕጂ ንዕኡ እሱ ድምጺ ሰምዕ ኣለኹ ኢሉ ከተስእ ሰብ እንዳተስአ ከሎ እያ እቲኣ ቡምባ ትጅመር ማለት እዩ። ሕጂ ንሳተን ካብቲ ሩባ ወፅየን፣ ነቲኣ ቡምባ ዝትኩስ እንዳዳለወ ከለዋ እዩ እቲ ድምፂ ዝሰምዕ ማለት እዩ። ሕጂ ሃንደበትነት እዩ ነይሩ እቲ። ኣቐዲመ ካብታ ሕጂ ዳርጋ ወግሒ ሰዓት 6 ምስ ኮነ ነታ ቀዳመይቲ ሓይሊ፣ ነታ ቡምባ ቀዳመይቲ ቡምባ ትትኮስ ከላ ወይ ነታ ኤፍ1 ይተኩሶ ከሎ ርኢና ነቲ ትኪ። ኣብኣ ከሎ ነቲ ተኩሲ ይጅምር፣ ልክዕ ነታ ሓይሊ ደኣክለ ተዋጊኣ፣ ኣብኡ ትዋጋ ኣርፊዳ። ሕጂ ልክዕ ነዚ ብጻይና ከማን ይገልጻ ጸኒሑ፣ ነታ ሓይሊ፣ ነታ ካናል ኣብ ክልተ ተመቂሎም። ነታ ፍርቂ ነቶም ጸላእቲ ሒዞም፣ ነታ ፍርቂ ነቶም ናትና ሒዞም። ኣርባዕተ ቦጦሎኒ እየን ፖለቲካ ኣመሓራ ነረን። ረዳት ካብኡ ክንመጽእ ተባሂሉ ዓጽዮናዮም ኩሉ። እቲ ረዳት ከይመጽእ ዓጽዮና እቲ ሩባ። እታ ቦጦሎኒ፣ እቲ እዚ ቦጦሎኒ ብላዕሊ ብመንሽም ከይመጽእ ዓጽዮንኦም። እታ ሓይሊ ኣብ መንጎ እዛ ሳልሰይቲ ሓይሊ፣ እዛ ካልኣይቲ ሓይሊ በይና ነበረት፣ መኾምብያ ነበረት፣ ኣብኣን ኣብ መንጎ ቀዳማይ ሓይሊ ከዓ ዓጽዮና እየን። ኣብ መንጎ ሳልሰይቲ ሓይልን እዛ ቀዳመይቲ ሓይልን ከዓ ዓጽዮና እየን። ሓይሊ ንሓይሊ ከም ዘይራኸባ ገረንኦ። ረዳት ብኣና ከይመጽእ ብጾሮና ገጽ ዓጽዮንኦ እቲ ሩባ። ረዳት ብላዕሊ ከይመጽእ ብኽራም ብቲ እዚ ቦጦሎኒ ከይመጽእ ዓጽዮንኦ። ኩሉ እየን ዓጽዮንኦ። ኩሉ ሓንቲ ናህና ተቃውሞ እውን ብድሕሪት ስለ ዘይነበረ ኩሉ መዝሚዘን እየን፣ እቲ ዕድል ረኺበን እየን። ነዚ ዕድል እዚ ግን ኣይተጠቐማሉን። ልክዕ ኣነ ካብታ መኮምብያ እታ ሓይሊ ኣብ ክልተ ትመቀል ነይራ። እቲ ፍርቃ ኣብቲ ድፋዕ፣ እታ ሓንቲ፣ እታ ፍርቃ ካብታ መውዓሊት ኣብኣ ንሓድር ነይርና። ካብታ መውዓሊት እታ ኩነታት ምስ ኣጋጠመ ኣነ ነታ ሓንቲ ጉጅለ ሒዘ ትኽ ኢለ ናብታ ምስጋር ጋሶት ወይ ናብታ ቀዳመይቲ ሓይሊ ገጸይ ወሪደ። ብጣዕሚ ከቢድ እዩ ነይሩ። ምኽንያቱ ምስ ኩሉ ዱሽካታት ተኣሲሩሉ ነይሩ። ዋላ እዞም ኣሃዱታትና ዝመሃሩ ዝነበሩ ናባና ከይመጽእ ኩሉ ተኣሲሩ ነይሩ እቲ ጽርግያታት። እቲ ቦታ ብርግጽ ኩሉ ተኣሲሩ እዩ ነይሩ። እሱር እዩ፣ እንደገና ኸዓ ተኸርዱን እዩ። ሕጂ ኣብቲ ቦጦሎኒ እቲኣ እቲ ውግእ ዝተኻየደ ክልተ ሓይሊ እየን ተሳቲፈን። ምናልባሽ እቲ ጋግ ነዊሕ ክኸውን ይኽእል እዩ፣ ገፊሕ ክኸውን ይኽእል እዩ። ሓፈሻዊ እቲ ቅርጺ መሬት ብጣዕሚ ሕማቕ ቅርጺ መሬት እዩ ኸዓ ነይሩ። ኣኽራን ዝበዝሖ፣ ሽንጥሮታት ዝበዝሖ፣ ዱር እዩ፣ ምስቲ ቀውዒ ዝነበሮ ኣግራብ ዝበዝሖ እዩ ነይሩ። ስለዚ ነዚ ክትቆጻጸር ኣዝዩ ከቢድ ስለ ዝኾነ ናይ ግድን ሓገዝ ስለ ዘድልና ሓገዝ ከኣ ሓቲትና ማለት እዩ። ምናልባሽ እታ ናይ መኾምብያ ዝነበረት ካልኣይቲ ሓይሊ ናህና ኣብ መንጎ ዓቢ ጋግ ስለ ዝነበረ፣ ኣብኡ ከኣ ናይ ድብያ ቦታ ገይረን ንሳተን ከኣ ረዳት ንኸይገብራ ከኣ ኣብኡ ተዓጊተን እየን ዘለዋ። ስለዚ ሓና ኣብ ዘለኹሞ ጥራይ ጽንሑ ጸገም ትባሂልና ከኣ ነዚ ከምዚ ጌርና ክሳይ ጌርና። ሕጂ እንታይ እዩ ዝገብር ጸላኢ ነዚ ምስ ወረደ ኣብ መንጎናን ኣብ መንጎ ናይ ቀዳማይ ብርጌድ ዘሎ ቦታ ሓደ ከቢድ ዕብይ ዝበለ ሰራዊት ሓደ ቦጦሎኒ ክንብሎ ንኽእል። ከምኡ እውን ኣብ መንጎናን ኣብ መንጎ ናይ ቀዳማይ ሓይልን ከኣ ከምኡ ከኣ ቆሪጭዎ ማለት እዩ። ብድሕሪኡ ምስቲ ቀዳመይቲ ሓይሊ ንኸይትራኸብ ከኣ እንታይ ገይርዋ? ቆሪጭዋ ማለት እዩ። ሕጂ እቲ ኺዱ ናብ ኢድ ክሰግር ኢሉ ናብ ጽርግያ ንድሕር ኢና ማለት እዩ። ሕጂ ናብዚ ክሰግር ከሎ ሓሊፈን ነቲ ገለ ከኣ ፈንጂ ተኽላ ነይረን ማለት እዩ። እዚ ፈንጂ ጽርግያ እኮ ድሕሪት እዩ ዘሎ እቲ ጽርግያ። ነቲ ጽርግያ ፈንጂ ክገብራ ከኣ ስታይለን። እንታይ ግን ረሲዐን ኣብኣ ገለ ናይታ ናይ ፈንጂ መኽደኒ ድየን ረሲዐን ብቐጥታ ተራእያ እሳ። እሳ ተለ ተራእየት ኣብ ከላ ወጽያ ፈንጂ ተገራ ከም ዘላ ኣብኣ ተራእያ። ልክዕ እዚ ወጠነ ንወጠ ማኪና መጽያስ ክትመጽያ ማኪና ተባሂሉ እዩ። ማኪና ክትመጽያ ንሕና ምስ ወጻና መጽያ መሰን ክሪኣ ኮይነን ክቆጻጸራ ጅም ክብላ እዩ እቲ መደብ። እታ ስታይ ግን ገለ ውዳቕ ምንጽብራቕ ገረን እየን ኣብኣ። ተራእያ ኸኣ እታ ፈንጂ ኣብኣ ከላ እያ ወጽያ ሽዓ። ሕጂ እንታይ እዩ እቲ ምስቲ ሃንደበትነት ዝነበረሉ እሞ ከኣኒ ምስቲ ገዚፍ ኣሃዱ ብየማኑ ብጸጋሙን ተኸቢቡ ዝነበረ ክሳብ ብድሕሪት ናይ ፈንጂ ተኽሉ ተኸቢቡሉ ስለ ዝነበረ፣ ነቲ ቦታ ከም እንታይ ኢና መሪጽና ንሕና፣ ንድሕሪት ሕጂ ኣብ ክልተ ጉጅለ እንዲና ሓዲርና ኔርና። እተን ክልተ ጉጅለ ሕጂ እሰን ተራኺብካ ብድሕሪት ተመሊስካ ተወዳዲብካ ንድሕሪት ምምላስ ነይሩ። ሕጂ ብቐጠማ ሕጂ እቲኣ ናይ ቀዳማይ ሓይሊ ብቐጥታ ደንጎየትን ኣብኣ ሃላ ስውኣታ እያ ኣምሊሻ ማለት እዩ። ሕጂ ነዚ ከምዚ ኢና እቲ ሜላ እንድሕር ተመሊስካ ተወዳዲብካ ነቲ ቦታ ምምላስ እዩ ነይሩ እቲ ስልቲ ተጠቐምናሉ ማለት እዩ። ቀለቤቱ ዘይተፈትሐ ጸላኢ ይድርበ ነይሩ። ኣነ ምስ ተሃረምኩ ድማ ክልተ ቦምባ እየን ተደርብየን ሽዑ። ዝኾነ ግን ኣይተፈንጀረት። ሓንቲ እውን ኣብቲ ጥቓ መደቀሲ ዓሊባ፣ እታ ሓንቲ ድማ በቲ ኣንደር ኣትያ ማለት እዩ። ሕጂ ክትፍንጀር ንጽበ ጸኒሕና ግን ኣይተፈንጀረትን። ልክዕ ነታ ሓይሊ ትዋጋ ውዒላ ዳርጋ 12 ድዩ፣ ሕጂ ኣነ ኣይቆጸርኩን እቲ ቡምባ። ብደይ፣ እቲ ቀለቤት ከየውጽኦ ኣብኣ ከሎ ኣብቲ ካናለ ደርብዮሞ፣ ድኾነ እንተ ደይርኢኻዮ ዶ ከምዚ ሓሶት ወይ ከምዚ ክስታይ ይመስለካ ልኬ ነታ ሓይሊ ክንደይ ነይራ? ትሽዓተ ነይራ፣ ክልተ ተሰዊኦም፣ ክልተ ከተወጊኦም። ኣትየኖም ኩሉ ሓዋዊሰኖም፣ ተሓዋዊሰኖም ወፂኦም ንድሕሪት። ደንደስ ነሩ ናይቲ ሩባ፣ ነቲ ደንደስ ወፂኦም ናብቲ ሰግር መሸላ እዮም ኣትዮም። እዛ ቀዳማይ ሓይሊ ኸ ኣትየና ምስ ኣተዋ እንታይ ገይሮም? ኣብኣ ከላ ፍርቂ ድፋዓ ጥራይ ኣትሒዛ። ፍርቂ ድፋዕ ኣትሒዛ፣ እቲ ገዛ ዝበሃል ናይ ቀዳማይ ሓይሊ ኣይፈተሻን ብጠቕላላ። ጸላኢ ደኣ እሞ ከምቲ ብዙሕ ደኣ ምፈተሾ፣ እዛ መጋቢት ትበሃል ነበረት ምጸንሐት ኣብኡ ከይረኣያ ምዃና ኣይፈተሾን፣ ርዒደን እየን። መልእኽቲ ስለ ዝኾነ እንዳ ተኣዚዘን ገረኖ እምበር ኣይፈተሻን። ኣይፈተሻን። ምናልባት ኣነ ኣብታ ቦታ ሰብ ምንባረይ እውን ካብታ ታዕሊም እውን ኣነ እየ ዲዘርባ ናባይ ንዓይ ኣነ እየ ተላኢኸ። ነታ ዲዘርባ ተዓጽዩ ከም ዘሎ ስለ ዝፈለጡ ሓለፍትና ግን እዚ ኣዛዚ ወጠለኒ ናይዛ ወጠለኒ እዚኣ ብላዕሊ ነበረ ከይተእትዉ ሰብ ኢልዎ። ምኽንያቱ ዓጽዮን እየን ዘለዋ። ንሕና ከኣ ማእተና እቲ ክሳራ ምበዝሐ። ሃንደበት ማእተና እየን። እቲ ሩባ ዓጽዮንኦ ስለ ዘለዋ ግደፉ ይተእትዉ ኢሉ። እዚ ስለ ዝነበረ ኣነ ኸኣ ኣብ ደንደስ ተጸጊዐ ጽናሕ ተባሂለ ጸኒሐ። እሳተን ካብቲ ሩባ ምስ ኣለያ ግን ረዳት ኣትየ። ጸላኢ ሒዝዎ ዝነበረ ስትራተጂካዊ ስፍራ ብብዝሒ ሰራዊትን ዓይነት ኣጽዋርን ደሪዑ ንኸጥቅዕ ኣይተጸገመን። ናይ ነገር ኣጋጣሚ ኮይኑ ኣብዘን ክልተ ሓይልታት ካብ ትሽዓተ ዝበዝሑ ኣባላት ኣይጸንሑን። እዞም ትሽዓተ ምዑታት ኣባላት ብሃንደበትነት ጸላኢ ከይተረበሹ ኣንጻር ሰለስተ ረጂመንት ዝብዝሑ ሰራዊት ጸላኢ ንምግጣም ብዝወሰድዎ ናይ ምክልኻል ስጉምቲ መሬቶም ከውሕሱ ክኢሎም እዮም። ሰለስተ ረጂመንት ነይሩ። እቲ ኣብኡ መጺና ነበረ ግን ልዕሊ 300 እዩ ዝግመት ነይሩ ማለት እዩ። ሕጂ ምስቲ ዓቕምና ኣማእዚንካ ክትሪኦ ከለኻ ኣዝዩ ክብድ ዝበለ እዩ ነይሩ ማለት እዩ። ቀዋሚ ብላዕሊ ነበረ ሰለስተ ረጅመንት እዩ። እቲ ወሪድ ነበረ ግን 300 እዩ። ዋላ ብምክልኻል እውን ዋላ ብኣና እውን በቲ ብሓለፍትና ገምጋም ተገርዎ 300 እዩ ወሪዱ ነሩ። 300 ሰራዊት ወሪዱ። ሸዓ ግን 300ን ገለ ዝኸውን ሓደ ንሓንቲ ሓይሊ እንዳኣኽበብካ ከቢድ ነይሩ ብጣዕሚ። እቲ ኣዋጻጻና እውን ኣነ እውን ሽዑ ተወጊአ ይወጽእ ከሎ ፈንጢስና እንደወጻና ኢና ንኸይድ ኣለና ማለት እዩ። ዓቕምታት ናትና እውን ቁሩብ ውሕድ ዝበልና ኢና ነርና ኣብቲ ሓይሊ ማለት እዩ። ሕጂ ንሕና ኣብቲ ብጀካ እዚ ሓደ ሰብ መውጋእቲ ኣይነበረናን። ኣብቲኣ ቀዳማይቲ ሓይሊ ግን ናይ ክልተ ሰባት ተሰዊኦም ማለት እዩ። ብቕዓት ዳ ብቕዓት የብሉን። ንዚኦም ትሽዓተ፣ ምስ ትሽዓተ ብፍላይ ነቲ ሓይሊ ናብ ኣነ ተብል ዝነበረት 300 እኮ ሕሰብዎም፣ 300 ምስ ሓሙሽተ፣ ድሓን እቶም ኣርባዕተ ከማን ተወጊኦም ክሳብ ኢሎም። ግን ምስ ሓሙሽተ ሰባት ነታ ድፋዕ ወይ ነታ ሒዞማ ዝነበሮ ካናል ከግድፎ ዘይክእሉ ዳርጋ 300 ድኸውን፣ እንታይ ክትብሎም? ንዚኦም ዓቕሚ የብሎም ወይ ብቕዓት ከማን የብሎም ክትብል ትኽእል። መጋቢት ተሓጋገዚት ነይራ ኣብቲ ሓይሊ። ዋ፣ እንድዒ ማዕረ ክንደይ እያ ጭካነ ዘለዋ እታ ሰብ እቲኣ፣ እሞ ኸኣ ሲቪል እያ ክትብላ ትኽእል። ምክንያቱ ሓፈሻዊ ግን፣ ዝኾነ ሰብ ንጹር ክኾነሉ፣ ሲቪል ወተሃደር ዝበሃል የብልናን። ኣነ ብናተይ ገምጋም ማለት እዩ፣ ኣብዚ ሃገርና፣ ኣብዚ ኤርትራ ሲቪል ወተሃደር ዝብልና ኩልና ወተሃደራት ኢና፣ ኩልና ኸኣ ሲቪላት ኢና። ምክንያቱ ኣብቲ ናይ መኸተ እንድሕር መጺኻ ኩልና ንምክት፣ ኣብቲ ናይ ኲናት መጺኻ ኩልና ንዋጋእ ማለት እዩ። ስለዚ ሓንቲ ከምኣተን እያ እዚኣ ሕጂ። እዚኣ ሕጂ ከም ሓንቲ ሓጋዚትና ዝነበረት ሓፍትና ኣብቲ ግዜ እቲ፣ ሓደ ንእሽተይ ቆልዓ ውላድ ነይርዋ። ስለዚ እዚኣ ሰብ እዚኣ ኣብ ሓንቲ ኣንደር ምስ ኣተት ድምብርጽ ከይበላ ከኣኒ፣ ነቲ ኩነታት ከይሰንበደት ከየበለት ኩሉ ከኣ በዲሃቶ። ስለዚ ደሓር ግን እቲ ጸላኢ ተጸሪጉ ምስ ከደ፣ መጺኣ ከኣኒ ልክዕ ከምቲ ኣባል፣ ከምቲ ሰራዊት ዝገብሮ ኣብ ውግኣት ምእላይ ድያ፣ ኣብ ካልእ ካልእ ንጥፈታት ናይ ምቕባል ማይ ድዩ ገለ መለ ገለ ከኣ ጽቡቕ ተዋሲኣ ርኢ ምስ ኣበልኩና ከኣ ሰንቢድና ከማን ንሕና ንባዕልና ኣበይ ጸኒሓ ግን እንታይ ገይርና ኣብዚ። ሕጂ ንሳ ግን ትቆጻጸሮም ነይራ። ስለምንታይ ሓደ ትግርኛ ክሳይ፣ ትግርኛ ይዛረቡ እዩ ንሶም። ንገዛ ርእሶም ተወጊኦም ከ ክሳይ የብሎ ከሎ ሕጂ ንሳ ሓደ ብኣ ወገን ኣትዮም ነይሮም እቶም እንሽም በቲ መቓዕለ ኣትዮም ነይሮም። ሕጂ መጠረሽታ ከምዚኣ ዝብለካ ዘለኹ ብኡ ኤርትራዊት ስለ ዝኾነ ትቆጻጸሮም ነይራ። ምስኡ ከ ካሊእ እንታይ ዳሕራይ ንሱ እቶም ውግኣት ይኹን ወላ ነቶም ስውኣት ዓቢ ተራ ተጻዊቱ ኣብኡ ኸ። ልክዕ ከም መንሽሙ ከም ኣባል ኮይና ወይ ከምቶም ኣብኡ፣ ከምቶም ሰራዊት ምስኡ ኸ፣ ክሳይ እንዳበለት እንዳኣለየትን ወይ ጽቡቕ ክሳይ፣ ክንክን ወይ ሓገዝ እንዳገበረት ጸኒሓተን። ድሓር ከ ሕሰብ እኮ ኣብኡ ውግእ እንዳተኻየደ ኣይኮነን ካልእ ቆልዓ ኣይኮነን ዋላ ንነፍሳ ከማን ክሳ ከተብል ኣይከኣለትን። ኣጋጣሚ ኣብቲ ውሽጢ ኣንደር ክኣቱ ኣይከኣሉን። ንሶም ብድኾን ምስቲ ውግእ ዝነበረ ዕድል ከ ኣይረኸቡን። ኩሉ ሰምዖ ነይረ። ገሊኦም ኣምሓሩ ይዛረቡ ነይሩ ላትካ፣ ገሊኦም ትግርኛ ይዛረቡ ነይሮም፣ ገሊኦም ኦሮሞ ይዛረቡ ነይሮም። ብምሉእ ሰምዖ ነይራ። ምስኦም እያ ዘላ። ኣብ ጎኖም እያ፣ ኣብ ጎኖም እያ። እንታይ ኣንደር ንኸይኣትዋ ግን ምድፋር ስኢኖማ። ስለዚ ወላ ሓንቲ ይብላ እንታይ ኣንደር ብጀካ ንሳ። ግን ንሳቶም እንታይ ኣንደር ንኸይኣትዋ ምድፋር ስኢኖማ። ምክንያቱስ የለን ካበይ ክመጽእ እሞ። እወ፣ ኣነ ካብ ኣመርቤ ሕጂ መዘከርታ ኣነ ዝዘከረ ነዚ ማሕሙድ ኣረይ ዝበሃል ኣብ ገርገራ መጺእና ቀትሪ ቅድሚ እታ ኩናት ዝተወግአ ማለት እዩ። እቲ ተሰውአ። ቀትሪ ምሳና ውዒሉ ሲ ካልኣይ ረምሱ ምሸት ኔው ከይድ ከሎ ጽብሔታ ነታ ኩናት ይጀምር። ሕጂ ኣነ ሽዑ ብዚ ይሓልፍ ከሎ ሲ ማሕሙዳይ እንታይ ደመሲኩም ትወርዱ ዘለኹም ይብሉ። ኣታ እድሪስ ብስራሕ ስለ ዝመጸና ሲ ብስራሕ ስለ ዝመጸና ሕጂ ተዊክና እቲ ቦታና ካ ርሑቕ እዩ ታሕቲ እዩ ይብለኒ። እሞ ሰላም ለይቲ ንሕና ከኣ በዚ ንወጽእ ኣለና፣ ንሕና ከኣ እቲ ጎቦ እንድና ተባሂልና። ሕጂ ድሕሪ ሳልሳይ መዓልቲ ንዝኾነ ምስ ተረጋግኣ መሓሙድ ከምዚ ኮይኑ ትማሊ ምሳኻ ዘዕልል ዝነበረ ኣብ ቀዳማይ ይብለኒ ሓደ። ዋ ከምኡ እንድዩ ገድሊ። ሕጂ እቲ ወዲ ምሳይ ዝነበረ እብራሂም ዝበሃል ሓድሽ እንደ 24 ዙርያ ዝመጸ ከምኡ እንድዩ ከምኡ ሓሊፉ እቲ ሓደ እንዳሓለፈ እቲ ሓደ እንደተካኣ መጺኡ እቲ ጉዳይ ኢለ ኣነ ሕጂ ናይ ማሕሙድ ኣረይ ክሳብ ሕጂ ምስ ተምርካበይሲ እሳይ ትብለኒ እታ ዘረባሁ ከማን ከምዚ ርድእ እተ ጉዳይ ፍሉጥ ኣይኩ ቦታና ሕማቕ እዩ ምስ በለኒ ራበልና ባተፈላለየና ሕጂ ኣነ ልክዕ እቲ ቆልዓሲ ክሳብ ሕጂ ከምዛ መዘከርታ ፈሊጠ ኣለኒ ምስኡ። ኣነ መጀመርታ እየ ዋላ ሓንቲ ቡምባ ይፈልጥ ካልእ ኣይፈልጥን። እታ ቡምባ እታ ፊዝ ክስሕባ ምስ በልኩ ሽሙ ኮይነት እታ ሓንቲ ጫፍ ናታ ተሪፈተን። ብዝኾነ ግን ሒዘያ ከለኹ ከይደ በዚያ ኪድ ምስ በለኒ መድሃነ በዚያ ገይረ ትኽ ኢለ ኣብተን ብርጌድ ግርማይ ዘርኡ ዝበሃል ነይሩ ኣብቲ እምዳድ ናይ ብርጌድ ንሱ ነታ ቀለቤት ኣመዓራርዮማ ብዝኾነ ከይደርበኳ ውፃእ ስለ ተባሃልኩ እዚ ሕጂ ከም ሓንቲ መዘከርታ ይዝክር ማለት እዩ። ንጎ ሽዑ ንገዛ ክኸይድ እየ ኢሉ ዕርቲ ቀውዒ ነይሩስ ክዓጽድ ኢሉ ተበግሹ። ሰዓት 4:30 እዩ ተበግሹ። እንዳተበገሰ ከሎ ሕጂ በቲ መገዲ እንዳሓለፈ ከሎ ብረት ነይርዎ፣ ብረት ኣይገደፈን ነይሩ። ተጸቒጠን እየን የሕሊፈን ንዑ። ሕጂ ንሱ ኣብቲ ኔው ምስ በጽሐ ሕጂ ተኹሲ ምስ ሰምዐ ኸዓ እሱ ኸዓ ተመሊሱ ማለት እዩ። ኣብቲ ዝወዓለ ከቢድ ምርብራብ ካብ ግምት ኩሉ ወጻኢ እዘን ክልተ ሓይልታት ኣብ ልዕሊ እቲ ሽሾ ሰራዊት ጸላኢ ኣንጸባራቒ ዓወት ብምጉንጻፍ መሬተን ከውሕሳ ከኣላ። ከም ውጽኢቱ ብወገን ጸላኢ ዝወረደ ክሳራ ብዙሕ እኳ እንተኾነ ብወገን እታ ቦጦሎኒን ክረአ ግን ብመስዋእቲ ክልተ ፍቱዋት ኣባላት ማለት ማሕሙድን ኢዮብን ከምኡ እውን ብመውጋእቲ መሓመድ ስዒድን ዑዘዲንን ንመሬቶምን ህዝቦምን ንምድሓን ከቢድ ዋጋ ክኸፍሉ ተገዲዶም። ሕጂ እንታይ ዕድል ረኺቡ? ውግኣት ምዉታት ዘይነበርዎ ኣይኮነን። ሓመድ ንላዕሊ እምበር ኮይኑ እንታይ ዕድል ረኺቡ? ኩሉ ዓጺዎ ስለ ዝኾነ ውግኡ ክሳብ ደውፅእ፣ ምዉቱ ክሳብ ደውፅእ ዓጺዋ እታ ቦታ። ዓጺዋ እዩ። ውግኣቱ ምስ ኣውፀ እዩ ድሕሪኡ እሱ ኸዓ ክኸይድ ፈቲኑ። ካብታ ሓይልና ኣነ እየ ተወጊአ ነይረ። ካብታ ቀዳመይቲ ሓይሊ እዚ ኢዮብን እዚ መሓሙድ ሓደ ድማ መሓመድ ስዒድን ዓዘዲን ዝበሃል እየ ተወጊኦም ማለት እዩ። እቶም ስውኣት ግን ክልተ እዮም፣ በዓል መሓሙድን ኢዮብ እዮም ማለት እዩ። ዝኸበርኩም ተዓዘብትና፣ ንሎሚ ዘዳለናዮ ትሕዝቶታት ፈነወ ቲቪ ዋልታ ሚኒስትሪ ምክልኻል ኣብዚ ዛዚምና ኣለና። ደሓን ቀንዩ።